ሰላም ሰላም ክቡራት ሰማዕትና፣ ከመይ ቀኒኹም? እዚ ብኤምዲ ፊልም ፕሮዳክሽን ዝዳሎ መደብ ቶፕ 10 እዩ። መደብ ቶፕ 10 ኣብ ዓለምና ካብ ዝርከቡ ዝበለጹ 10 ነገራት ተወዳዲሩ ካብ ቀዳማይ ክሳብ 10 ዝሰርዓልና ሓድሽ መደብ እዩ። ስለዚ ናይ ሎሚ ፈላሚ መደብና ኣብ ዓለምና ካብ ዝርከባ ዝበለጻ ስማርትፎን ተባሂለን ካብ ቀዳማይ ክሳብ 10 ዘርጊሐን ዝርከባ ናባኹም ቀረበልኩም እዩ። ምሳኹም ዘለኹ ኣድናይ ተኸስተ እየ፣ ምክትታልኩም ኣይፈለየና። ኣብ 10 ደረጃ ተሰሪዓ ትርከብ ዋን ፕላስ 6T እያ። ዋን ፕላስ 6T ኣብ ሕዳር 2018 ተዘርጊሐት ኮይና ኣዝያ ደስ ተብል ቴሌፎን እያ። ንኽትሕዛ ንኽትሪኣ ማራ ኬፍ ኣለዋ። ናታ ስፔሲፊኬሽን ክንርኢ እንተኾይና ድማ ኣንድሮይድ 9 ኦፕሬቲንግ ሲስተም ዝሓዘት ኮይና ክብደታ ኸኣ ክሳብ 185 ግራም ትበጽሕ። ራም ናታ ካብ 6 ክሳብ 8 ጂጋባይት ተዘርግሐ ኮይኑ ኢንተርናል ስቶሬጅ ድማ ካብ 128 ክሳብ 256 ጂጋባይት ዝዓጠቐት እያ። ባትሪ ኣዝዩ ደስ ዘብል እዩ። ሓንሳብ ቻርጅ ምስ ገበርካዮ ብዘይ ጸገም ሙሉእ መዓልቲ ከውዕለና ይኽእል እዩ። እዚ ክብለኩም ከለኹ ግን ተጠቃምነት ናትና ኣብ ግምት ክኣቱ ክኽእል ኣለዎ። ሙሉእ መዓልቲ ኢንተርነት ክንጥቀም ወይ ሙሉእ መዓልቲ ጌም ክንጻወት እንድሕር ንውዕል ኮይና ብዙሕ ከም ዘይጸንሓልና ፍሉጥ እዩ። ግን ብኣቨሬጅ ክንርኢ እንተኾይና ባትራ ገለ ዓይነት ተባሂላ እያ ትግለጽ። ናይ ካሜራ ስፔሲፊኬሽን ክንርኢ እንተኾይና ድማ ናይ ቅድሚት ካሜራ ወይ ፍሮንት ካሜራ 16 ሜጋፒክስል ኣለዎ። ናይ ድሕሪት ካሜራ ወይ ሬር ካሜራ ንብሎ ኸኣ ክልተ ለንስ ኣለዎ። ነፍሲ ወከፈን እታ ሓንቲ 20 ሜጋፒክስል፣ እታ ሓንቲ ድማ 16 ሜጋፒክስል ማለት እዩ። ዋን ፕላስ 6T ካብ ካልኦት ቴሌፎናት ፍልይ ደብላ ኣብቲ ስክሪን፣ ኣብቲ ታች ስክሪን ፊንገር ፕሪንት ኣለዋ፣ ፊንገር ፕሪንት ኣክሰስ ኣለዋ። ዋጋ ድማ ካብ 575 ዶላር ክሳብ 600 ዶላር ይርከብ ማለት እዩ። ካልኦት ቴሌፎን ኣወዳዲርና ክንሪኣ እንተኾይና ብዋጋ ኣዝያ ደሓሸትን እታ ደሓሰረትን ተባሂላ እያ ትግለጽ ማለት እዩ። ኣብ ተሽዓይ ደረጃ ተሰሪዓ ትርከብ ኣይፎን ኤክስ እያ። ኣይፎን ኤክስ ነጥቢ መቐይሮ ናይ ኣይፎን ተባሂላ እያ ትግለጽ። ምኽንያቱ ካብተን ዩዥዋል ዝነበራ ኣይፎን ፍልይ ዝበለ እያ መጽያ ማለት እዩ። እታ ባትን ኣብ መጠወቒት ነበረት ንሳ ደይብላ ፉል ስክሪን ኮይና እያ መጽያ። ኣይፎን ኤክስ ኣብ ጥቅምቲ 2017 እያ ናብ ህዝቢ ተዘርጊሓ። ናታ ስፔሲፊኬሽን ክንርኢ እንተኾይና ድማ ኦፕሬቲንግ ሲስተም ኣይኦኤስ 11 ዝሓዘት ኮይና ክብደታ ኸኣ ክሳብ 174 ግራም ትበጽሕ ማለት እዩ። ራም ናታ ክሳብ 3 ጂጋባይት ይበጽሕ። ኢንተርናል ስቶሬጅ ክንርኢ እንተኾይና ድማ ካብ 64 ክሳብ 256 ጂጋባይት ይበጽሕ ማለት እዩ። ባትራ ገለ ዓይነት እዩ። ናይ ኣይፎን ባትሪ ካብ ኣንድሮይድ ቴሌፎን ዝጥቀማ ባትሪ ዝሓሸ እዩ፣ ዝበለጸ እዩ ማለት እዩ። ብመንጽር ድማ ናይ ኣይፎን ኤክስ ዝሓሸ ባትሪ እዩ ማለት እዩ። ካሜራ ስፔሲፊኬሽን ክንርኢ እንተኾይና ድማ ናይ ፍሮንት ካሜራ ክሳብ 7 ሜጋፒክስል ይበጽሕ። ናይ ድሕሪት ካሜራ ኸኣ ክልተ ለንስ ኣለዋ። ነፍሲ ወከፈን ኣብ 12 ሜጋፒክስል ይበጽሓ ማለት እዩ። ካልእ ፍልይ ለብላ ኣይፎን ኤክስ ድማ ስክሪን ብጣዕሚ ገለ ዓይነት ኳሊቲ ኣለዎ። ኦኤልኢዲ ዝበሃል ሓድሽ ቴክኖሎጂ ዝዓጠቐ ኮይኑ ገለ ዓይነት ማለት እዩ። ንኽትርእየሉ ንኽትሕዞ ብጣዕሚ ኬፍ ኣለዎ። ዋጋ ድማ ካብ 600 ክሳብ 800 ዶላር ተዘርጊሓ ትርከብ ማለት እዩ። ኣብ ሻምናይ ደረጃ ተሰሪዓ ትርከብ ጉግል ፒክስል 3 ኤክስኤል እያ። ጉግል ፒክስል 3 ኤክስኤል ኣዝያ ጽብቕቲ ቴሌፎን እያ። ብፍላይ ከኣ ናይ ካሜራ ቴሌፎን ተባሂላ እያ ትግለጽ። ምኽንያቱ ካሜራ ብጣዕሚ ገለ ዓይነት እዩ። ካሜራ ዝፈቱ ሰብ፣ ስእሊ ምስኣል ዝፈቱ ሰብ፣ ወጺኡ ኣድቨንቸር ክገብር ዝደሊ ሰብ ካሜራ ገለ ዓይነት ኣለዋ ማለት እዩ። ኣብ ሕዳር 2018 ተዘርጊሐት ኮይና ናታ ስፔሲፊኬሽን ክንርኢ እንተኾይና ድማ ኣንድሮይድ 9 ኦፕሬቲንግ ሲስተም ዝሓዘት ኮይና ክብደታ ኸኣ ክሳብ 174 ግራም ይበጽሕ። ራም ናታ ኸኣ ክሳብ 4 ጂቢ ተዘርግሐ እዩ። ስቶሬጅ ናታ ክንርኢ እንተኾይና ድማ ካብ 64 ክሳብ 128 ጂጋባይት ተዘርግሐ እዩ። ባትሪ ገለ ዓይነት ባትሪ ከምተን ካልኦት ቴሌፎን ሙሉእ መዓልቲ ብዘይ ጸገም ከውዕለና ይኽእል እዩ። ካሜራ ድማ ናይ ቅድሚት ካሜራ 12.2 ሜጋፒክስል ይበጽሕ። ናይ ድሕሪት ካሜራ ኸኣ ክልተ ለንስ ኣለዋ፣ ነፍሲ ወከፈን 8 ሜጋፒክስል ማለት እዩ። ዋጋ ድማ 700 ዶላር ይበጽሕ ማለት እዩ። ኣብ ሻውዓይ ደረጃ ተሰሪዓ ትርከብ ሳምሰንግ ጋላክሲ S9 እያ። ኣብ መጋቢት 2018 ናብ ህዝቢ ተዘርግሐት ኮይና ከምቲ ኩሉ ግዜ ሳምሰንግ ዋው ደብለና ሳምሰንግ ጋላክሲ S9 እውን ዋው እያ ኣቢላትና። ገለ ዓይነት ቴሌፎን እያ። ኣነ ኣብኡ ከለኹ ናይ ሳምሰንግ ቴሌፎን ኣድናቒ እየ። ናታ ስፔሲፊኬሽን ክንርኢ እንተኾይና ድማ ኦፕሬቲንግ ሲስተም ኣንድሮይድ 8 ዝሓዘት ኮይና ክብደታ ኸኣ ክሳብ 163 ግራም ይበጽሕ ማለት እዩ። ራም ናታ ክሳብ 4 ጂቢ ተዘርግሐ እዩ። ኢንተርናል ስቶሬጅ ክንርኢ እንተኾይና ድማ ካብ 64 ክሳብ 128 ጂጋባይት ይበጽሕ። ናይ ባትሪ ክንርኢ እንተኾይና ግን ሳምሰንግ ኣብ ባትሪ ሕማም ርእሲ እዩ። ሕማም ርእሲ። ሳምሰንግ ኣብ ባትሪ ዕዉት ኣይኮነን። ምኽንያቱ ናይ ሳምሰንግ ቴሌፎናት ባትሪ ኩሉ ግዜ ድኹም እዩ። S9 እውን ከም ኣሕዋታ ባትራ ብዙሕ ዝድነቕ ኣይኮነን። ብዙሕ ስታይ የብሉን። ግን ፍሉይ ደብሎ ዋየርለስ ቻርጀር ስለ ዘለዎ ኣብ ዝደለኻዮ ቦታ ዋየርለስ ቻርጀር ሒዝካ ከድካ ቻርጅ ምግባር ትከኣል እያ። ናይ ካሜራ ስፔሲፊኬሽን ክንርኢ እንተኾይና ድማ ፍሮንት ካሜራ ክሳብ 8 ሜጋፒክስል ይበጽሕ፣ ናይ ድሕሪት ካሜራ ኸኣ ክሳብ 12 ሜጋፒክስል ይበጽሕ ማለት እዩ። ካልእ ፍሉይ ደብላ ኸኣ ሳምሰንግ ስክሪን ማለት እዩ። ሳምሰንግን ኣይፎንን ስክሪን ገለ ዓይነት እዮም። ስለዚ ስክሪን ኸኣ ብጣዕሚ ተባዕታይ እዩ። QHD ዲስፕሌይ ኣለዎ፣ ብጣዕሚ ገለ ዓይነት ዲስፕሌይ ኣለዎ። ዋጋ ድማ ካብ 500 ክሳብ 600 ዶላር ተዘርጊሓ ትርከብ ማለት እዩ። ኣብ ሻድሻይ ደረጃ ተሰሪዐን ዝርከባ ድማ ኣይፎን ኤክስኤስን ኣይፎን ኤክስኤስ ማክስን እየን። እዘን ቴሌፎን እዚአን ኣብ ሕዳር 2018 እየን ናብ ዕዳጋ ወሪደን። ካብ ኣፕል ኣፍሪወን ዘለዉ ቴሌፎናት ድማ እተን ዝበለጻ ተባሂለን እየን ዝግለጻ እዚአን ቴሌፎናት ማለት እዩ። ናተን ስፔሲፊኬሽን ክንርኢ እንተኾይና ድማ ክልቲኤን ኣይኦኤስ 12 ኦፐሬቲንግ ሲስተም ሒዘን እየን መፅአን። ክብደተን ከዓ ኣይፎን XS ክሳብ 177 ግራም ትበፅሕ፣ ኣይፎን XS ማክስ ድማ ክሳብ 208 ግራም በፅሕ ማለት እዩ። ናይዘን ቴሌፎን ፍልልይ እቲኣ ዓባያ፣ እቲኣ ከዓ ንስ ዝበለት እያ። እቲ ናተን ስፔሲፊኬሽን ሓደ ከሎ ኣብቲ ዕቤት ግን ይፈላለያ ማለት እዩ። ራም ናታ ክሳብ 4 GB ይበፅሕ፣ ኢንተርናል ስቶሬጅ ድማ ካብ 64 ክሳብ 512 ጂጋባይት ይበፅሕ ማለት እዩ። ናይ ክልቲአን ባትረን ገለ ዓይነት እዩ። ካብታ ፕሪቪየስ ቨርዥን ነበረት ኣይፎን X ባትረን ናይዚአን ዝሓሸ እዩ፣ ገለ ዓይነት እዩ። ከም ዝብልኩም ካ ናይ ኣይፎን ቴሌፎናት ባትሪ ዝበለፀ እዩ ማለት እዩ። ናይ ካሜራ ስፔሲፊኬሽን ክንርኢ እንተኾይና ድማ ፍሮንት ካሜራ ክሳብ 7 ሜጋ ፒክስል ዝበፅሕ ኮይኑ ናይ ድሕሪት ካሜራ ድማ ክልተ ለንስ ኣለዎ፣ ነፍሲ ወከፉ ድማ 12 ሜጋ ፒክስል ማለት እዩ። ናታ ዋጋ ክንርኢ እንተኾይና ድማ ዋው፣ ናይ ኣይፎን ዋጋ ክኸብር ማለት እዩ፣ ብጣዕሚ እዩ ክቡር። ዋጋ ድማ ክሳብ 1000 ዶላር ይበፅሕ ማለት እዩ። ብሓምሻይ ደረጃ ተሰሪዓ ትርከብ ህዋዊ P20 ፕሮ። I don't know፣ ብዙሕ ሰብ ሃዋይ ይብለን ህዋዊ ይብለን፣ ከከም ደስ ዝብለኩም ክትፅውዑ እንትኽእሉ ኢኹም። ግን እታ ቴሌፎን ሓንቲ እያ፣ ኣነ በታ ድፈልጣ ህዋዊ እየ ድብለን። ስለዚ ሃዋይ ማለት ህዋዊ ማለት እዩ፣ ግን እታ ቴሌፎን ሓንቲ እያ። ኣብ ሓምሻይ ደረጃ ተሰሪዓ ትርከብ ህዋዊ P20 ፕሮ ኣብ ሚያዝያ 2018 ናብ ዕዳጋ ወሪዳ። ገለ ዓይነት እያ እዛ ቴሌፎን እዚኣ፣ ብፍላይ ህዋዊ ካምፕኒ ብጣዕሚ ገለ ዓይነት እዮም ድመፃፅኡ ዘለዉ። ገለ ዓይነት ፅቡቃት ስማርትፎንስ፣ ሃይ ኳሊቲ ሃይ ፐርፎርማንስ ዘለዎን ቴሌፎናት እዮም ደፍርዩ ዘለዉ። ናይ ኔክስት ሊዲንግ ስማርትፎን ካምፕኒ ኣነ ዝስምዐኒ ህዋዊ። ናተን ስፔሲፊኬሽን ክንርኢ እንተኾይና ድማ ኦፐሬቲንግ ሲስተም ኣንድሮይድ 8.1 ዳሕዘት ኮይና ክብደታ ከዓ ክሳብ 180 ግራም ይበፅሕ። ራም ናታ ክሳብ 6 ጂጋባይት ተዘርግሐ ኮይኑ ስቶሬጅ ድማ ክሳብ 128 ጂጋባይት ይበፅሕ ማለት እዩ። ባትሪ ገለ ዓይነት እዩ። ባትሪ ሙሉእ መዓልቲ ቻርጅ ምስ ገበርናዮ ብዘይ ፀገም ሙሉእ መዓልቲ ከውዕለና ክእል እዩ። እቲ ናይትና ተጠቃምነት ግን ኣብ ግምት ክኣቱ ዘለዎ እዩ ማለት እዩ። ሙሉእ መዓልቲ ኢንተርነት ክንጥቀም፣ ሙሉእ መዓልቲ ጌም ክንፃወት ተውዒልና ከም ዝፅንሓልና ፍሉጥ እዩ። ግን በቲ ኮይኑ በቲ ባትራ ገለ ዓይነት እዩ ዝግለፅ ማለት እዩ ናይ ህዋዊ P20 ፕሮ። ናይ ካሜራ ስፔሲፊኬሽን ክንርኢ እንተኾይና ፍሮንት ካሜራ ክሳብ 24 ሜጋ ፒክስል ይበፅሕ። ናይ ድሕሪት ካሜራ ከዓ ሰለስተ ለንስ ኣለዎ። እቲ ሓደ 40 ሜጋ ፒክስል፣ እቲ ሓደ 20 ሜጋ ፒክስል፣ እቲ ሓደ ከዓ 8 ሜጋ ፒክስል ዝሓዘ እዩ ማለት እዩ። ዋጋ ድማ ካብ 590 ዶላር ክሳብ 695 ዶላር ትበፅሕ ማለት እዩ። ኣብ ራብዓይ ደረጃ ተሰሪዓ ትርከብ ሳምሰንግ ጋላክሲ S9 ፕላስ እያ። S9 ፕላስ ኣብ መጋቢት 2018 እያ ናብ ዕዳጋ ወፅያ። ምስ S9 ብሓንሳብ እየን ተዘርጊሐን። እቲ ፍሉይ ደብለን ከዓ S9 ፕላስ ዕብይ ዝበለት እያ፣ S9 ከዓ ኖርማል እያ ማለት እዩ። ናታ ስፔሲፊኬሽን ክንርኢ እንተኾይና ድማ S9 ፕላስ ኣንድሮይድ 8 ድሓዘት ኮይና ናታ ክብደት ድማ ክሳብ 189 ግራም በፅሕ። ራም ናታ ክሳብ 6 ጂጋባይት ተዘርግሐ ኮይኑ ኢንተርናል ስቶሬጅ ድማ ካብ 64 ክሳብ 128 ጂጋባይት። ባትሪ ከምቲ ዓንተወይ ዝነገርኩም ናይ ባትሪ ሕማም ርእሲ እዩ ሳምሰንግ፣ ግን ካብታ ኣቐዲማ ዝነበረት S9 ይሓይሽ። ናይ ካሜራ ስፔሲፊኬሽን ክንርኢ እንተኾይና ድማ ፍሮንት ካሜራ ክሳብ 8 ሜጋ ፒክስል ይበፅሕ። ናይ ድሕሪት ካሜራ ከዓ ክልተ ለንስ ኣለዎ፣ ነፍሲ ወከፈን 12 ሜጋ ፒክስል ይበፅሕ ማለት እዩ። ዋጋ ድማ ካብ 570 ክሳብ 730 ዶላር ተዘርጊሓ ትርከብ ማለት እዩ። ኣብ ሳልሳይ ደረጃ ተሰሪዓ ትርከብ ህዋዊ ማት 20 ፕሮ ትበሃል። ኣብ ሳልሳይ ደረጃ ተሰሪዓ ትርከብ ህዋዊ ማት 20 ፕሮ እያ። ህዋዊ ማት 20 ፕሮ ኣብ ዕዳጋ 2018 ናብ ህዝቢ ዝዘርግሐት ኮይና ካብ ህዋዊ ካምፕኒ ኣፍሪዎን ዘሎ ቴሌፎናት እታ ዝበለፀት ተባሂላ እያ ትግለፅ ማለት እዩ። ህዋዊ ማት 20 ፕሮ ናታ ስፔሲፊኬሽን ክንርኢ እንተኾይና ሒዛቶ ዘሎ ኦፐሬቲንግ ሲስተም ኣንድሮይድ 9 ኮይኑ ክብደታ ክሳብ 189 ግራም በፅሕ፣ ራም ናታ ክሳብ 8 ጂጋባይት ተዘርግሐ ኮይኑ ኢንተርናል ስቶሬጅ ድማ ክሳብ 256 ጂጋባይት ዝሓዘ እዩ። ባትሪ ገለ ዓይነት ካብዘን ዘለዋ ናይ ኣንድሮይድ ስማርትፎን ቴሌፎንስ ባትሪ ገለ ዓይነት እዩ ናይ ህዋዊ ማት 20 ፕሮ ማለት እዩ። ናይ ካሜራ ስፔሲፊኬሽን ክንርኢ እንተኾይና ፍሮንት ካሜራ ክሳብ 24 ሜጋ ፒክስል በፅሕ፣ ናይ ሬር ካሜራ ናይ ድሕሪት ካሜራ ድማ ሰለስተ ለንስ ኣለዎ፣ 40 ሜጋ ፒክስል እቲ ሓደ፣ እቲ ሓደ ከዓ 20 ሜጋ ፒክስል፣ እቲ ሓደ ከዓ 8 ሜጋ ፒክስል ማለት እዩ። ካሜራ ገለ ዓይነት እዩ፣ ብጣዕሚ ገለ ዓይነት። ኣብ ሎው ላይት ዘለዎ ናትካ ሻርፕነስ ሪዞሉሽን ገለ ዓይነት እዩ። ካልእ ፍሉይ ደብላ ከዓ ኣብ ስክሪን፣ ኣብቲ ታች ስክሪን ማለት እዩ፣ ፊንገር ፕሪንት ኣለዋ ህዋዊ ማት 20 ፕሮ። ዋጋ ድማ ክሳብ 820 ዶላር ተዘርጊሓ ትርከብ ማለት እዩ። ኣብ ካልኣይ ደረጃ ተሰሪዓ ትርከብ ሳምሰንግ ጋላክሲ ኖት 9 እያ። ሳምሰንግ ጋላክሲ ኖት 9 ኣብ ነሓሰ 2018 ናብ ዕዳጋ ወሪዳ። ብጣዕሚ ገለ ዓይነት ዋው ተብል ቴሌፎን እያ። ምክንያቱ ኩሉ ዝደልዮ ሰብ፣ እቲ ኩሉ ስፔሲፊኬሽን ዝደልዮ ሰብ ኣማሊኣ እያ መፅያ። ናታ ስፔሲፊኬሽን ክንርኢ እንተኾይና ድማ ናታ ኦፐሬቲንግ ሲስተም ኣንድሮይድ 8.1 ክኾን ከሎ ክብደታ ክሳብ 205 ግራም ይበፅሕ ማለት እዩ። ራም ናታ ካብ 6 ክሳብ 8 ጂጋባይት ተዘርግሐ ኮይኑ ኢንተርናል ስቶሬጅ ድማ ካብ 128 ክሳብ 512 ጂጋባይት ይበፅሕ ማለት እዩ። ኤክስተርናል ሜሞሪ ከነእትወላ ተኮይና ከዓ ክሳብ 1 ቴራባይት ክትሕዘልና ክትስከመልና ትኽእል እያ ማለት እዩ። ባትሪ ገለ ዓይነት እዩ፣ ዋው ተባሂሉ ድግለፅ። ካብተን ፈርየን ዘለዋ ስማርትፎን፣ ብፍላይ ካብ ሳምሰንግ ኣፍሪዎን ዘሎ ስማርትፎን ባትሪ ባትሪ ገለ ዓይነት እዩ። ካብ S ዝጥቀማ ቴሌፎን እተን ብኖት ዝፈርያ ቴሌፎን ባትሪ ገለ ዓይነት ዝሓሸ እዩ ማለት እዩ። ስለዚ ናይ ኖት 9 ባትሪ እውን ዝሓሸ እዩ ማለት እዩ። ናይ ካሜራ ስፔሲፊኬሽን ክንርኢ እንተኾይና ፍሮንት ካሜራ ክሳብ 8 ሜጋ ፒክስል ይበፅሕ። ናይ ድሕሪት ካሜራ ከዓ ክልተ ሌንስ ኣለዎ። ነፍሲ ወከፍ ድማ 12 ሜጋ ፒክስል ይበፅሕ ማለት እዩ። ዋጋ ድማ ካብ 700 ክሳብ 950 ዶላር ተዘርጊሓ ትርከብ ማለት እዩ። በሉ ኢልና ኢልና ኣብ ቀዳማይ ደረጃ በፂሕና ኣለና። ኣብ ቀዳማይ ደረጃ ተሰሪዓ ትርከብ በቲ ዓርሞሸሻዊ ኩባንያ ዝኾነ ሳምሰንግ ዝፈረየት ሳምሰንግ ጋላክሲ S10 ፕላስ እያ። ሳምሰንግ ጋላክሲ S10 ፕላስ ኣብ መጋቢት 2019 ናብ ዕዳጋ ዝወረደት ኮይና ንኹሉ ዘሎ ቤንችማርክ ሰጋጊራ ንኽትሪኣ ንኽትሕዛ ኣዝያ ደስ ተብል ቴሌፎን እያ። ብዙሕ ሓደሽቲ ነገራት እያ ዓጢቓ መፅያ ዘላ። ገለ ካብኡ ፍሉይ ደብላ ነገራት ማለት እዩ። ከምተን ካልኦት ቴሌፎናት ኣብ ስክሪን ፊንገር ፕሪንት ኣለዋ ማለት እዩ። ካልእ ከዓ ናይ 5G ኢንተርኔት ካፓቢሊቲ ዓቕሚ ሒዛ እያ መፅያ ማለት እዩ። ናታ ስፔሲፊኬሽን ክንርኢ እንተኾይና ድማ ኦፐሬቲንግ ሲስተም ኣንድሮይድ 9 ዝሓዘት ኮይና ክብደታ ከዓ ክሳብ 175 ግራም በፅሕ። ራም ናታ ከዓ ካብ 8 ክሳብ 12 ጂጋባይት ተዘርጊሐ ኮይኑ ኢንተርናል ስቶሬጅ ድማ ካብ 128 ክሳብ 1 ቴራባይት ተዘርጊሐ እዩ። ባትሪ ክንርኢ እንተኾይና ድማ ካብታ ኣቐዲማ ቨርዥን ዝነበረት S9 ፕላስ ዝሓሸ እዩ፣ ተመሓይሹ እዩ መፅዩ። ብዘይ ፀገም ካብ 2 ክሳብ 3 መዓልቲ ከውዕለና ይኽእል እዩ። ካልእ ከዓ ፍሉይ ደብሎ ከዓ ከም ናይ S9 ፕላስ ዋየርለስ ቻርጀር ዘለዎ ምዃኑ እዩ። ናይ ካሜራ ስፔሲፊኬሽን ክንርኢ እንተኾይና ድማ ፍሮንት ካሜራ ክልተ ሌንስ ኣለዎ። እቲ ሓደ 10 ሜጋ ፒክስል ክበፅሕ ከሎ እቲ ሓንቲ ከዓ 8 ሜጋ ፒክስል በፅሕ ማለት እዩ። ናይ ድሕሪት ካሜራ ድማ ወይ ሬር ካሜራ ንብሎ ድማ ሰለስተ ሌንስ ኣለዎ። እተን ክልተ ሌንስ ነፍሲ ወከፈን 12 ሜጋ ፒክስል ኣለወን። እታ ሓንቲ ሌንስ ድማ ክሳብ 16 ሜጋ ፒክስል ትበፅሕ ማለት እዩ። ዋጋኣ ከዓ ካብ 980 ዶላር ክሳብ 1100 ዶላር ትበፅሕ ማለት እዩ። ከምዚ ዓይነት ደስ ተብል ክብርቲ ፅቡቅ ቴሌፎን ክትገዝእ ተኾንካ ከዓ ጁባኻ ከዓ ጥርጥር ክብል ኣለዎ ማለት እዩ። በሉ የቐኒልና። እዚ መደብ ፈቲኹሞ ትኮኑ በዓል ሙሉእ ተስፋ እየ። ዝኾነ ይኹን ርእይቶ ወይ ሓበሬታ ወይ ነቐፌታ ምስ ዘለወኩም ድማ ኣብ ታሕተዋይ ናይ ኮመንት ሴክሽን ኮመንት ጸሓፉለይ። ዝደለኹሞ መደብ ከቕርበልኩም ወይ ድማ ከመሓየሽ ክቕየር ኣለዎ ትብልዎ መደብ ድማ ከመሓየሸልኩም ክቕይረልኩም ይኽእል እየ። ክሳብ ብኻልእ መደባት ንራኸብ ድማ ሰናይ ቅነ። ምሳኹም ጸናሕኩ ኣድናይ ተኸስተ እየ። ሰላም።